ሰላም ተኸታተልቲ ማኪ ሚድያ ንለማ ኣንቲ ሕፅር ዝበለት መሳጢት ዛንታ ሒዘልኩም ቀሪበ ኣለኹ ሰናይ ምክትታል ኣዘራርኡኡ ንዝፈለጠሉ ፍቕሪ ኣብ በረድ ይኹን ኣብ በረኻ ይበቁል እዩ ኣነ ኣብዚ ተዘሪአ ኣብዚ በቂለ ኣብዚ ፍረ ዘፍረኹ ሓበሻ ምስ ፈረንጂ ተቀራሪበ ንኽምርኦ ዝገበረኒ ብዙሓት ምኽንያት ኣለውኒ ምስ ሰብ ተፋለጥና ብትምህርቲ ምኽንያት እዩ ኣነ ናብ ኬንያ ንትምህርቲ ኸይደ ንሱ ድማ ሓፀርቲ ስልጠና ብምሃብ ፍሉጥ እዩ ነይሩ ኣነ ንትምህርቲ ዝኸድኩዎ ዩኒቨርሲቲ ሓላፍነት ሓሊዎ እናሰርሐ ረኺበዮ ተፋሊጥና ንምሕዝነት ዘይኮነ ንፍቕሪ ተደላሊና ፍቕርና ዝሞቐት ዝደመቐ ኮይኑ ኣነ ጸላም ንሱ ድማ ጽሩይ ጻዕዳ ፈረንጂ ኣሜሪካዊ እዩ ኣብ ናትና ፍቕሪ ማንም ኣየእቶን ከም ዘይበልና ሕዝግና ጉድ ሒዙለይ መጸ እቲ ፈረንጂ ብናተይ ፍቕሪ ዕብድ ዝበለ ገና ብገንኡ እንተሎዩ ተዘይተመርዓኹኺ ክብል ለመነኒ ኣነ ግና ቁሩብ ንኽንጸንሕ ጠይቐዮ ንሱ ግና ፍቕሪ ሓይልዎ መውፅኢ መእተዊ ኣስኣነኒ ኣብ ኬንያ ዝመሃሮ ትምህርቲ ምስ ወዳእኹ ናብ ኣሜሪካ ብስኮላርሽፕ ንክኸድ ኣመቻችወለይ ኣይናይ ሓሰኹን መን ነዚ ዕድል ይገድፍ ንሱ ነዚ ዝገበረሉ ምኽንያት ንዓይ ናብ ኢዱ ንኸእተወኒ እዩ ነይሩ ከምቲ ዝደልዮ ኮይኑሉ ተሳኺኢሉ ብጠቕሚ ዘይኮነ ብፍቕሩ ናብ ኣሜሪካ ድሕሪ ንዓይ ሙሳዱ ናይ ባዕሉ ናይ በይኑ ገይሩኒ ኣብዚ ፀገም ተፈጠረ ቤተሰበይ ክናፍቁኒ ጀመሩ ይመሃር ይሰርሕ ካብኡ ድማ ናብ ገዛ ይኸይድ ናብራይ ምስቲ ፈረንጂ ሰብኣዩ ናይ ፈረንጂ ነገር ድማ ፕራይቬት ታይም ዝበሃል ነገር ኣሎ ንነብሱ ዝህቦ ግዘ ኣይንዘራርብን ኢሉ ስቕ ኢሉ ዝድቅሰሉ መዓልቲ እውን ኣለዎ ኣነ ድማ ይድብረኒ ቡና ፍሊሐ ጎረቤት ሓበሻ ፀዊዐ ምስኣቶም ምፅዋት ቃሕ ይብለኒ ግና ናይ በዓል ገዛይ ባሕሪ ከምዚ ዓይነት ነገር ኣይፈቱን ሓበሻ ዝገብሮ ነገራት ኩሉ ይቃወም ፈረንጂ ምርዖን ኢለ ንሒለ ተገዚተ ነይረ ግና ፈረንጂ ተረሓቅካዮ ዝቀርበካ ኮይኑ ተቀሪብካዮ ድማ ይርሕቀካ ወደይ ዝወለድክዎ ድሕሪ 2 ዓመት መርዓና ነበረ ዓደይ ንኽተት ተሓርሰኒ ናብ ኣሜሪካ ንኽትመጽእ ጠይቀዮ ታይ ክገብራ ኣብዛ ዝሰልጠና ዓዲ ዝሰልጠና ነርስታት ተለዋ ኣዲ ኽዝመጻ ክብል መለሰለይ እዚ መልሱ ብጣዕሚ እናደደኒ ግና ምንም ክገብር ስለዘይክእል ይኹን ኢለ ተቐቢለዮ ግና ገዓት ተተረፈ እንኳ ማርያም መውፀትኪ ክትበሃል ይናፍቀካ ሽንቲ ጨርቂ ምሕፃብ ንባዕሉ ይናፍቀካ በዓል ገዛይ ግና ከምዝታት ኣይፈልጥን ፈረንጂ እንድዩ ሓቁዩ ኣይፍረዶን ገና ሓራስነተይ ተይወዳእኹ ረጉድኪ ስፖርት ስርሕና በለ ኢስራ ግዘ ክደጋግመለይ ጀመረ ቀጠን ንክኾን ከበርቲ ስፖርቲ ከስረሐኒ ጀመረ ኣብ ልዕሊ ናተይ ስምዒት ናተይ ባሕሪ ዘይምኽባሩ ኣናደደኒ ብጣዕሚ ክሓርቕ ጀሚረ ወዲ ዓደይ ተመርዒተ ዝኾን እዚ ነገር ኣይመጓነፈንን ክብል ብባዕለይ ተማሪረ ገዛና ጋሻ ተመፅኡ መን እዩ ይብለኒ ንምንታይ ኣቐድመ ኣቢልኪ ቅድሚ መምፁ ዘይመነገርክኒ ክብል ይጭቕጭቐኒ ቀደም ፈረንጀይ ምርዖን ዝብል ዝነበርኩ ነዚ ምዃኑ ተረዳእኒ ካልኣይ ወደይ ምስ ወለድኩ ናብራይ ክኸብደኒ ጀመረ ብዙሕ እዩ ሓሳበይን ሕቶይን ኣነ ቁኑዕ መንገዲ ዝበልክዎ ንኡኡ ብተጻራሪ እዩ
أنا ባህለይ ዝበልክዎ ንኡኡ ጎዳእ ነገር እዩ ዝመስሎ ብዙሕ እዩ ናተይን ናይቲ ፈረንጂ ሰብዓየይን ሰበብ መባእሲና ንሱ ትዝታ ይፈልጥን ኣነ ስድራይ ነደይን እንትናፍቕ ንኡኡ ምንም ትርጉም ኣይህቦን እዚ ነገር ኩሉ ስቕ ኢለ ፍቕሪ ይበልጽ ኢለ ምንም ክገብር ክውስን ኣይደለኹን ኣነ ናይ ሓበሻ ምግቢ እንትሰርሕ ንሱ ግና ገለ እዩ ዝጥዕም እናበለ ምግቢ ናይ ሓገረይ የዋድቐለይ እዚ ኩሉ ነገር ከምዘይረኣኹን ክሓልፍ ዝገብረኒ ፍቕረይ እዩ እንዳ መሓዙተይ ክሓድር ተይለዮ እንዳ ሰብዶ ይሕደር እዩ ይብለን እምበር ስንቆ ነገር ተማልኢ ኣይብለንን ዝኩሉ ይኹን ኢልካ ንኽትሓልፍ ብጣዕሚ ዓብይ ፍቕሪ ይድልየካ እንግሊሽ መዓዝ ፍቕርኻ ብደንቢ ገይሩ ይገልጸልካ ኮይኑ ኣይ ከም ትግርኛን ብእንግሊሽ ኣጆና ንበል ተዝብሉ ከመይ ጌርካ ከም ትግርኛ ይኾነልካ እንግሊዘኛ መዓዝ ከም ናትና ቋንቋ ምትሕስሳብ ምፍቃር ምርድዳእ ይፈልጥ ኮይኑ ሰበን መንገዲ ተተዓንቂፉ ቅድሜኻ ድፍእ ዝብል ምትሕስሳብ ብናቶም ድማ ዋች ኣውት ይብሉ እዚ እንትትርጎም ታኖኺ ናርኣኸይ ትኸድም ታኽተዕንቃፊ ማለት ይመስለኒ ብናይ ሰብ ቋንቋ ንነዊሕ ግዜ ምዝርራብ ብጣዕሚ ዘጽልእ ኩሉ ነገር ብትግርኛ እዩ ማዕርጉ መልክዑ ጽባቂኡ ኩሉ ነገር ብትግርኛ እንትዝረብ እዩ ቃሕ ዝብለካ እዚ ኩሉ ግዜ ስቕኢልካ ንምሕላፍ ብዙሕ ፍቕሪ እዩ ትርጉሙ እሞ እዚ ኸይፍጠር ኢለ ነቲ ፈረንጂ ኣይምርዖን ኢለዮ ነይረ ግና ግድን ኮይኑ ተመርዐዮ እየ ሰላም ተኸታተልቲ ማኪ ሚድያ ለማንቲ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ካብዚ ዛንታ ትምህርቲ ወሲድኩምሉ ትኾኑ ኢኹም ኢለ ተስፋ ይገብር